سلام نأخذكم يخون قدوسان كم يكنيهم كأوزيابي ربنا كأبويتنا يسوع كريستوس سجان سلام نأخذكم يخون أسرع كفال مصحف إفيسون مسناتنا لوم ألتكن كتسلينا نايلوم ألت مسناتنا دما إفيسون رافع مشته كفقدي حدا كسب أسرع زلو كفلي كهونيو كم دخل جزيرة جبره مصحف قدوسنا هابيرنا بمباب مسناتنا خنجمرينا بسم قويت يسوع كريستوس إفيسون رافع مشته كبفقدي حدا زلو كنببي دقيم كم فقرات ولود سعبت أملاخ كنو كم تكريستوس زفكركم نفسون مبعن مسوعة غيرون أملاخ نموز جنا بجانا زحلفة كمو بفقري تملالسو كم تي نقدسان زقبهم مسكانا دا أمبر من زرنا خلو رخصات ويس الساء كتو أي سماعهم زحفر ويس زرباشنات ويس يقبع وازون أي سماعهم أمن زرازبله ويرخص ويسوسو نسودما مملغي تعوت أمن قستي كريستوسن أملاخن رستي كم زي بلو تفلتو اللهم بسرزي كابتم دك زي مزاز كنت أملاخ يوردي مو حدقوا بغنتو زربا آيستكم بأرسيم ساتاتهم حبرت آيهالهم فربرهان بسناي زبله بصدقن بحقنيو قدم صلمات نيركم يهم مو بقويتا جنا حجي برهان يهم نقويتا زحقسو نامرمركم كم دك برهان كوينكم تملالسو كن هو دا أمبر تفره زي بلو قبرس المات أي تهبروه أتي بأتاتهم بهبو زقبر نمزرابو كوا نوريو أتي جناخه أتجهود زبلة نسو برهان يمو كله زقناه زبلة بتبرهان يجهاديو سلازي كا أتادك إسكازلوها نكاهمو كاموتا تنس كريستوس كا كبرهالكا أيو يبل بارسي كنياتو كفو يمو جيزي أدكم كم لبا ما تنبر كما ياسو زي كونه كما يبتنكا كما تملالسو تملكتو منتزي فقاد قويتا انتاي مخانو أستوئلو مبر عياسو أيتخنو زرقت اللو ومو بويني تسكرو بناخا بمزمور مسقانا بمنفساوي كرين بلبغم نقويتا انا تغنغم لو انا درسكم لو حد حدكم انا تزراركم منفس يملاخم أملاخن نبون سلخلو نقر بسم قويتا يسوس كريستوس كل ساعة انا أمسجنكم مو يبلنا زيابير أملاخ زتا مسكنا يخون إفيسون مرافع مشتا كفقدي حدا كساب إسرا ببرهان كريستوس تملالسو نايلوم مالتا أرستناي إفيسون مراف حدا كساب سلسته باولوس بكريستوس يسوس زرخبنا يو برخت بزعبو أمسجنو كرد أنا دما تسأليو زرزيرو دما مسنقرنا كامراف 4 جميرو نتكن ملالسلو زقب عينت هيوت كقلص أنا كري أنا يزجمر نا أبزحلف مراف 4 كم زرعنا يو مراف 4 بكريستوس يسوس حدا إنا إلو نجرجن نتدما بكريستوس يسوس بويدما بمنفس أملاخ بقالو دفترو حدنت علو أي كريستيان حدنت كريستيان بقالو دا يكون دفترو أملاخيو دفترو نت أملاخ دفترو حدنت حبرت جن كريستيان نايمهلاو حلافينت علو بزعبو ينجرنا أتي كال أي كفال مراف 4 دما بكريستوس يسوس حدش سب كم زغنا ينجرنا مالتيو أتي بكريستوس يسوس زرخبنا يو حدش من النت دما نو كن لبسو نتعرقيت من النتنا كنتيتنا كاب يزعرسنا كنتيتنا غندربيو نجرجن بكريستوس يسوس زتوهبنا زتفتر حدش سب كن لبسو ينجرنا كنملالسو زقبا كنفرو زقبا هيوت انا نجرنا كخيد كلهم رافع مشته مزي تتحيزو زغيد جي تنابرا تناي كريستيان هيوت كما يكم زغونه املاح زقبرلنا بكريستوس يسوس زغونا يو زرخبنا يو تصقا كامردا زبقس ወይ ድማ ነቲ ዝረኸብናዮ ናይ ኣምላኽ ጸጋን በረኸትን እንህቦ ምላሹ ከምራፍ 4 ምራፍ 5 ውን ቀጭኑ ዝመጽእ ማለት እግዚአብሔር ይመስገን ስለዚ ኣብ ናይሎም ማልተ ድማ ተመላለሱ ዝብል ሰለስተ ትእዛዛት ንረክብና ኣብዚ ክፍለ እዚ ነዘን ሰለስተ ትእዛዛት ከምኡን ድማ ሃንቲ መንፈስ ይምላእኹም ትብል ከም ራብዒቲ ጌርና በርባዕተ መቂልና ናይሎም ማልቲ መጽናዕትና ክንሪኦ ኢና
ቁጥር 1 ቁጥር 2 ብፍቅሪ ተመላለሱ ብዝብል ክንሪዮና ካብ ቁጥር 3 ክሳብ 14 ድማ ብብርሃን ተመላለሱ ኣብ ዝብል ክንሪዮና ካብ ቁጥር 15 ክሳብ 17 ድማ ከም ለባማት ብጥንቃቅ ተመላለሱ ኣብ ዝብል ክንሪዮና ካብ 18 ክሳብ 20 ድማ በወይኒ ይትስከሩ መንፈስ ይምላእኹም ዝብል ተዛዚቡና በ4 እምባር ነቂልና ነዚ ክፍለዚ ክንሪዮና ካብ ተቀዳማይ ክንጅምር ከሎና ብፍቅሪ ተመላለሱ ካብ ዝብል እዩ ዝጅምር ታ ብፍቅሪ ተመላለሱ ትብል ኣብ ቁጥሪ 2 ኢና ንረኽባ ቁጥሪ 1 ግን ከምዚ ይብል ደጊም ከም ፍቁራት ውሉድ ሰዓብቲ ኣምላኽ ኩኑ እጂ ጳውሎስ ውሉድ ከም ዝኾና ኣብ ምዕራፍ 1 ቁጥሪ 5 ነጊሩና ውሉድ ኣምላኽ ድኾና ድማ ብክርስቶስ ኢየሱስ እዩ እጂ ውሉድ ኣምላኽ ንምዃን እዝን ግበሩ ደይኮነስ ውሉድ ኣምላኽ ይኹም ነገር ግን ከም ፍቁራት ውሉድ ኩኑ ከም ፍቁራት ውሉድ ንኣምላኽ እትስእብዎ ኩኑ ውሉድ ኣምላኽ ይኹም ከም ፍቁራት ውሉድ ድማ ግን ንኣምላኽ እትስእብዎ ኩኑ ወይ ድማ ብሓድሽ ትርጉም ኢንፋክት ነዚ ኣሞሪ ፈትዋ ንኣምላኽ ምሰሉ ይብለና ውሉድ ወለዶም ናይ መምሳል ነገር ኣለዎ ስለዚህ እጅ ውሉድ ስለዝኾንኩም ኣቦኹም ድማ ንሱ እዩ ወላዲኹም ንሱ እዩ ናይ ኣምላኽ ይኹም ስለዚህ ንኡ እትመስልዎ ኩኑ ይብለና እግዚአብሔር ኣምላኽ ዝተመስገነ ይኹን ንኣምላኽ ምሰሉ ዝብል ትእዛዝ ኣብ ሓድሽ ኪዳን ተደጋጊሙ ንረኽቦ ኢና ጎይታና ኢየሱስ ክርስቶስን ኣብቲ ናይ ከረን ትምህርቲ ከምኡ ኢሉና ኣሎ ኣብ ምዕራፍ 5 ቁጥሪ 48 ማቴዎስ እምበኣርከ ከምቲ ሰማያዊ ኣቦኹም ፍጹም ዝኾነ ንስኻትኩምን ፍጹማን ኩኑ ኣቦኹም ፍጹም ዝኾነ ንስኻትኩምን ንኡ ምሰልዎ ፍጹማን ኩኑ ይብለና ኣሎ ጎይታና ኢየሱስ ክርስቶስ ጳውሎስ ውን ኣብ ቀዳማይ ቆሮንጦስ ምዕራፍ 11 ከምኡ ኢልዎም ኣሎ ኢንፋክት ደገርም እዩ ጳውሎስ ናይ ቆሮንጦስ ሰባት ሐዋርያነቱ ከማን ኣይተቀበሉን ነይሮም እሱ ግን ሕልፍ ኢሉ ኣነ ኢልዎም ንክርስቶስ ኢየሱስ ከም ዝመስሎ ንስኻትኩም ድማ ኣይምሰሉ ብዝብል ጻውኢት ኣቅሪቡሎ ሐዋርያነት ግደፍዎሞ ኣነ ንክርስቶስ ኢየሱስ ዝመስል ስለዚህ ናተይ ኣርአያነት ውሰዱ ንስኻትኩምን ንኣይ ምሰሉ ኢልዎም እግዚአብሔር ኣምላኽ ዝተመስገነ ይኹን በአር ክርስቲያን ንኣምላኽ እናመሰሎ ንክርስቶስ ኢየሱስ እናመሰሎ ከኸይዱ ተጻውዩ እግዚአብሔር ኣምላኽ ዝተመስገነ ይኹን ስለዚህ ተቀዳመይቲ ዝጅምራን በአር ንኣምላኽ ምሰልዎ ከም ፍቁራት ውሉድ በመባል ቁጥር 2 ከመይ ገርና ኢና ንኣምላኽ ንመስሎ ኣምላኽ እንታይ ኢኸ ዝመስል ተይልና ኣብ ቁጥር 2 ይነግረና ኣምላኽ ካብቲ ሓደ ባህርያቱ እግዚአብሔር ኣምላኽ ፍቅሪ እዩ ኣምላኽ بكريستوس إيسوس جزاء رسول مننته دما جليسولنا سلازم نزا أملاخ زي بكريستوس إيسوس تجاهدو تجليسو سلازلو كما يجرنا إنا نمسلو نزبل كوزر خلته كم أو بمبال كم تكريستوس إيسوس زجبرون زخونون كمو تأرأيا قنوم وصدو زجبأنا ناي كريستوس إيسوس يوت كم زخونه ينجرنا كم تي كريستوس زفكركم نفسون مباءن مسوءة جيرو نأملخ نموزجنا بجانا زحلفة كمو بفقري تملالسو يبلنا كمو بفقري تملالسو كابت حدا جزم سألنا نجا كريستوس يسوس فتوم ممللاسو تي فتوم تعزيزو عبزام درزيعة زنبرو هيوت أقلقلوت تحرايد ما أمسكال مسوء على بناي بلوكيدان قوانقوا تتأكيمو نتايلونا له مؤزجنا أملخ دأجابو مسوءات خوينو تقبلوا والله لك قاموا دم ما يغون ناتكم أبكالاي كورنتوس تأجلجلوتنا ناي كريستيان أجلجلوت كمو مؤزجنا كم زخونة نأملخ زأجابو عينت مسوءات غم زخونة نجيرونا أفيليب إدما تزحبوا هي نأملخ به زبل جنا كم زخونة نجيرونا سلزي تزمس علنا مسالي نزيو أملخ بكريستوس إيسوس تجاهدوا ترعيو سلزي السلك كم تزفكركم سوغا فكر كلو دما مسوعة بمغوا مباءن مسوعة جيرو نأملخ نموز جانا جيرو بجا جزاء رسو كم زعل فلك قامو جيركم نسخاتكم النقو مسلوه نقوس تختلوه صعبوا ويبلنا اللو እግዚአብሔር ይመስገን تخلعي دما انبار ببرهان تملالسو زبل تزازينا نركب
ببرهان تملالسو كبل كلو جن كمننتهم بمبجس يدما عبز كفلزي سلسته مننتهم زذكر تقسين ركبنا عبز كفلزي كاب قطر سلسته كنجمر كلنا قدوسان تبل الله قداميتن رغبا مالتيو كمتي نقدوسان زغبኦም مسغانا دا امبر منزرنا كل رخصت ويسس كتو አይሰማሁም ይብል እንጂ ቅዱሳን ንምዃን እዝን ግበሩ አይኮን እንደብል ደሎ ጳውሎስ ቅዱሳን ስለዝኾንኩም ግን በአምላኽ ዝተመረጽኩም በአምላኽ ህሬት ዝረኸብኩም አምላኽ ደፈልየኩም ካብ ዓለም ዝወጻኹም ንአምላኽ ተመሪጽኩም ዝወጻኹም ዝተፈለኹም ቅዱሳን ስለዝኾንኩም ንአኻትኩም ዝበቀ ንአኻትኩም ዝምጥን አይነት ህይወት ይሃልወኩም ይዝብል እግዚአብሔር አምላኽ ዝተመስገነ ይኹን كمتن قدوسا زغبأكم አይነት ህይወት አለው ዘይግባአኩም ደማሎ ማለት ነው ስለዚህ ከምት ዝግባአኩም ጌርኩም ምስጋና ዳ አንበር ይሉ ሰለስተ ነገር አዘርዝሩ ምንዝር ርክሰት ስስአ እዚ አባኻትኩም አይሰም ከሰማ አይብሉን ይሉ አይሰማ ይሉ እግዚአብሔር ይመስገን ደገርም ደማ ምስ በሐደ ወገን ጌሩ ዘምጾ ዘለው ምስጋና ይሰማ አንበር አባኻትኩም بتقال دما منزر رخصت سسأ تاي مسجانا منزر رخصت سسأن بنتصر دقرب كنا بالنخلينا مسجانا نأملخ سنتر دقبر نأملخ دم أخل يوتيو نأملخ دبل مسجانا نود أدم نأجزي أبير زبل مالتي إذا كلا عينات جندة تقصقن منزر رخصت سسأ زبل سلف satisfying you جزار سخا نمأجاب زجبرو نجاراتهم نأملاخ دحجوس نأملاخ بك أزوها بدأ يكونس نسجع زجبرو نجزار سنا أجبت دجبرو نجاراتهم سلازي بنتصر أمسيو نو أباخاتكم سي سخاتكم قدوسان سلاز خونكم نقدوسان زخون نقدوسان زمتن هيوتيو أباخاتكم دهلو زجبو سدما مسجانا إمبر منزر سسأ رخصت كخونا يقبؤوني يقولون እግዚአብሔር አምላኽ ዝተመስገነ ይሁን أقصر 4 ድማ زحفر ويس زربا الشنات ويس زي قبأ وازاون አይሰማሁም ይብለና እጂ ካብ ዘረባና ጀሚሩና ክንጥንቃ ከም ዝገባአና ዝነግረና ዘሎ ዘረባ ኸምሲ زحفر زربا الشنات ويون وازاون كخونسي يبلوني بلنا مراف 4 زربانا نخال سب زحنص كخون كم زغبو نغيرنا نير ابز دما زحفر زربا وي وازا اباخاتكم ايرخب ناخاتكم زمتنا يكونن ايغباني بلنا دخونه زربان دحرام صينا زيغبا زيمتن دحركنا تاناغدو جميرنا بزربا زمصه ناب تحساباتنا بوتا يهز ابا امرونا بوتا يهز اتزربا ناب امرونا ناب حساباتنا يمص نغرنا كقوصاصرو يجمر قصيلو دما غبري وي دما هيوتنا اكشن دما كنوسدلينا مالتي اسو كورسناي كوهطناي سلازي نانا زيمتن زربالو نتنا انا زيمتن زيكون زربا ابوخن حبر ايغباناني ناتنا خنغبرو ايغباناني سلازي نو كنرحقويو زغبانا نزيو ጳውሎስ አብዝቦታዚ ዘሕፍር ዘረባዊ እሽነት ዘይግባ ዋዛውን አባሃትኩም ሲ አይሰማ ይሉ ቁጥር 5 ድማ እታ ካላይት መንነት አባን ረኽባይና አመን ዝራ ዘበለ ይሉ ወይ ርኹስ ወይ ስሱ ንሱ ድማ መምለኽ ጣዖት ኣብ መንግስት ክርስቶስ አምላኽን ርስቲ ከም ዘይብሉን ትፈልጡ ኣለኹም እጂ ርስቲ ከም ዘይብሉ እትብል ክንወስዳ ይደሊ እጂ ተኻላይ መንነት ዘነግሮም ዘዘክሮም ዘሎስ እዚ ርስቲ ዘይብሉ እንደይሉና አንጻሩ ድማ ዘሎ ንስኻትኩም ግን ርስቲ ኣለኩም ምዕራፍ 1 ድማ ጸልዩልና ርስትና ምስ ኩሎም ቅዱሳን ዘሎና ርስቲ ሓብቲ ክንፈልጦ ስለዚህ ርስቲ ኣለኩም እሞ ንስኻትኩም ከም ርስቲ ዘለዎ ከም ዝወረሰ መንግስት አምላክ ከም ዝወረሰ ሰብ ክትመላለሱ ክትነብሩ ይዝግባአኩም ንአኻትኩም ዘይምጥን ህይወት አሎ ንኡስ አርሕቅዎ አቡ አይተሕበሩ አቡ አይትንበሩ ይዝብለና እግዚአብሔር አምላኽ ዝተመስገነ ይሁን አመን ዝራ ዘበለ ርኹስ ወይስሱ ንሱ መምለኽ ጣዖትዩ ኣብ መንግስት ክርስቶስ ርስቲ የብሉን እጂ ከምዚ አይነት ንመንግስት አምላኽ ድበቅ አይኮነን
إذا أينت هيوت زلوا تفلتيهم منجست أملاخ دور السب أيكونن نسخاتكم قد منجست أملاخ زورسكم يخم مو كاب كم إذا أينت هيوت رهاويو أب مراف 4 قطر 10 تشعت كنجرنا غلوكو إذا هيوت زي نايتهم نأملاخ بقى لبهم أدندينهم نأملاخ زنت أقوى سبات دتلقوا دتفنوا هيوتيو كم زبلنا دنزوزات كوينهم بس رخصة زبالة نمقبار ناب إبدان تلقوا زي ناب إبدان تلقوا رخصة نمقبار زغدو نساتهم يوم نناقن زعمنا كريستوس أب لبنا زعاتوا هيوتنا زلوتو منفسك زي أبهير مهداريو زقبرنا ناقن تفليه هيوتيو كلونا دلو ويبلنا مفلايد ما ترى يكونن أب كتر شدوشته أي تسحاتو بسرزي أبتم دك زي مزاز قط أملاخ يوردي مو حدا كوا بغنتو زربا أيستكم سلازي بغنتوس أي تسحاتو بغنتو زربا ويدما ناي حصوت ممهرانا لو كم زندابلو كيسودوهم مفلايد رايد يكونس أرى ناي أملاك قط أدما قبل اليوم كمتس إيو يبلغ زي أبير أملاخ زتمسجن يخون جي قرو كنتك قالوا دقبا هانت حتيات دقبرة بقى قط أملاخ قبل اليوم كورديو فتسيمو غاب أملاخ تفليو خيريو مالت أيكونن بالنسعة مملاس دبها النجر كم زلوا مصحف قدسنا يمهرنا كن الصح كن ملس نبرحان دم متينا كم ندجنا خن ملالس مصحف قدس يمهرنا إجزابير أملاخ زتمسجنا يخون قطر شو أتدمّا كونكلوجينو غمان تايجرو أم بارسي مساتاتهم حبرتاي حلوكم مسكم زي أم عينات السبات حبرت أي حلوكم جي فتشمكم نقول لجزء أي ترخبوا مالت هيكونا وإنجيل كمون دحر كوينو كن مسكر عين خلينا مالتيو نجرجن حبرت أي حلوكم تاي مالتيو أبتحت ياتهم أبتي زبال زلوا أمس أجن participate أي تكبرون الصحاتكم تخافالنا أي تحاتيات أي تغنو تخافالنا أي أمس تخافالنا أي تي قط أملاخ زمت نجرسي أي تغنو كباتاتهم تفليو رحقو يبل እግዚአብሔር አምላክ ዝተመስገነ ይሁን ሳልሳይ ንወስዳድማ መንነት አብ ቁጥር 8 እትርከብ ብርሃን እትብልያ ንስኻትኩም ብርሃን ስለዝኾንኩም ካብዚ አይነት ህይወት ተመሊስኩም ካብዚ አይነት ህይወት ሪሕኩም ክትነብሩ ዝግባእ ተቀዳመይቲ እንታይ ኢልና ነርና ቅዱሳ ተቀዳመይቲ ቅዱሳን ኢልና ነርና ተኻለይቲ ድማ ርስቲ ኣለኩም ተሳለሰይቲ ድማ መንነቶም ዝነግሮም ዘሎ ብርሃን ቁጥር 8 10 ከምዚ ይብል ፍረ ብርሃን ዘበለን ብጽድቅን በሐቅን እዩ ቀደም ጸልማት ነርኩም ይኹም እሞ በጎይታ ግና ሕጂ ብርሃን ይኹም ንጎይታ ዘሐጉሶና መርመርኩም ከም ደቅ ብርሃን ኮይንኩም ተመላለሱ ይብል እግዚአብሔር አምላክ ዝተመስገነ ይኹን ብርሃን ዓለም ይኹም ይሉና ለጎይታና ኢየሱስ ክርስቶስ አማቴዎስ ምዕራፍ 5 ኣብዚ ቦታ ዝውን ጳውሎስ ብርሃን ይኹም ይብለና ኣብ ብርሃን ኣለኹም ጥራይ ኮነን ቀደም ኣብ ጸልማት ነርኩም ሕጂ ናብ ብርሃን መጽኹም ጥራይ ኮነን ቀደም ጸልማት ነርኩም ትመንነትና ባዕሉ ከተሐዞ خلص ጸልማት ነርኩም ሕጂ ድማ ብርሃን ይኹም ስኻትኩም ባዕልኹም ሲ ብርሃን ይኹም ኣብ ብርሃን መጽኹም ይኹም yes አትሞስፌር ጥራይ ደይኮነስ እቲ ናይ መንነት ለውጢ ከም ዘሎ እዩ ዝነግረና ስለዚህ ሰብ ኩሉ ወይ ጸልማት እዩ ወይ ብርሃን እዩ ወይ ንጸልማት እዩ ዘበራት ዘሎ ወይ የጸልምት እዩ ዘሎ ወይ ድማ ብርሃን ኮይኑ ንጸልማት እዩ ዝገፈፍ ዘሎ ቀደም ጸልማት ነርኩም ሕጂ ብርሃን ይኹም ካብቲ መንነቶም በመበጋስ እጂ ክመላለሱሉ ዝግባ አይነት ህይወት ከም ደቂ ብርሃን ኮይኖም ክመላለሱ ከም ዘለዎም ይነግረና እግዚአብሔር አምላክ ዝተመስገነ ይሁን እዚ ብርሃን ድማ ሰናይ ዘበለ ብጽድቅን በሐቅን ይሉ ጽድቅን ሐቅን እዚ ህጂ ብጽድቅ መመለላስ በሐቅ መንባር በቃ መንፈሳዊ ነገር አባና خرከብ ካብቲ መንነትና ዝተበገሰ ካብቲ መንነትና ዝመንጨወ ይኸውን እዩ ይከአሉ ክብርና አምላክና ይሁን ኢየሱስ ክርስቶስ ጎይታ እዩ ነቲ ብርሃን ድማ እንታይ ይልወሎ ፍረ ብርሃን ይልወሎ ብርሃን ፍረ ኣለዎ ጸልማት ግን ፍረ ዘለዎ ነገር አይኮነን ሓደ ተኽሊ እንደህራ ምጽና ፕላንት እንደህር ጌርናያ እታ ተኽሊ ኣብ ጸልማት ጌርናያ አይተበቁልን ናብ ፍረውን አይተመጸን እንታይ ትደሊ ብርሃን ትደሊ ብርሃን
فرا يمصي እግዚአብሔር አምላክ ዝተመስገነ ይሁን ፍረ ድማ ድባሃል ኩል ጊዜ ምስካል ናይ ደገ ነገር ድመጽዩ እጅ ስራሕ ናይ ገዛእ ርስኻ ናትካ ፍረ ግን ምስካል ካብ ደገ ብዝመጽ ተደሚሩ ዝኸውን ነገር ሓንቲ ደ ናታን ቋቆኸለዋ ናይቲ ሰብኣይ ዘርኢ ክመጽእ ከሎ እቲ ዘርእን ትንቋቆኸን ተደሚሩ ፍረ ውላድ ፍረ የምጽእ ለከኸሙ ድማ ክርስቲያን ናቱ ጥራይ ደይኮነስ እጂ መንፈስ ቅዱስ አቡ ይመጽእ ያአቱ ያሐድርሞ በመንፈስ ቅዱስ ሐገዝ ፍረ ይርከብ ነዚሁ ገላትያ ምዕራፍ 5 ፍረ መንፈስ ዝብሎ እግዚአብሔር አምላክ ዝተመስገነ ይሁን ፍረ ናይ ሰብ ናይ በይኑ ጻዕረዳ ይኮነስ ምስ መንፈስ ቅዱስ ኮይኑ ድረኽቦ ነገር ስለዚህ ብርሃን ይቆም ካብ ዝብል መንነት አበጊሱም በአር نأملاخ زحقوسو إنا مرمركم كم دك برهانات تملالسو نأملاخ دحقوسو نجر كنفلت نأملاخ دحقوسو نجر كنمرمر هذا سب بكريستنا هيوتو ناب أبيت ناب ماتشوريتي جالسو كمت سخلو كابت زجبرو نجرسي نجاز أرسو تراي ديكونه زي أهبني ويتازي أكبر اللي قلت راي ديكونس نأملاخ زحقوسو انتاي كم زخونه كمرمر يزجمر نأملاك كسمرو نأملاك كحقوسو يزدلي እግዚአብሔር አምላክ ተመስገነ ይሁን ስለዚህ ከም ደቅ ብርሃናት ካብ ዘመንነት ተበግስኩም ካብ ዘመንነት አበግሱ ጳውሎስ ከም ደቅ ብርሃናት نأملاك ደሐጉሶ እና መርመርኩም ተመላለሱ በብርሃን ይብለናል እግዚአብሔር አምላክ ዘተመስገነ ይሁን ቁጥር 11 ግን هو ወደ አንበር ይብለና ነትፍረ ዘይብሉ ግብር ጸልማት አይተህበሩ ስለዚህ ከምታ አንተ ይዘበልኮ برهان فرلو سلمات جن فريبلو سلازي نزي لك خمت قصر شو أتا أيتهبرو وزبلة جن هو أمبر مستسلماتي أيتهبرو سلمات دبلو بكا تبرهان صدقي حقي تنا أملاك نجر ببرهان دمسل سلمات دما هاتيات كفاءات كلنا يسيت النجارات بس سلمات يزمسل سلازي نتي كفو زبله خلص አይተህበሩዎ ኑንታይ ግበሩዎ ግን هو ፍራውን የብሉ ንሱ መስኡ አይተህበሩ ይብለና እግዚአብሔር አምላክ ዘተመስገነ ይሁን አቁጥሪ 12 እትባአታቶም በህቡ ዝግበር ንምዝራቡኳ ነውሪ ይሉ ጳውሎስ ከደግሞኳ ዘይደለ ብዙ ክፍአት ብዙ ነውሪ አሎ ይሉ ሐሊፉ እግዚአብሔር ይመስገን ካብ ባህሊውስ ደጋሚው ዝባሃል አይነት ምስላ ማለት እዩ አብ ኤፌሶን አርጤምስ መቅደስ ይኔሩ አርጤምስ ድማ በፈርቲሊቲ የተፈለጠ ወይ ድማ ናይ ፍሬያማነት መንፈስ ጣዖት እንዲያኔራ ስለዚህ ብዙ አይነት ምንዝር ብዙ ክፍአት ዝነበሮ ከተማ አብት ዘመንቱን ብዙ ዘተለቀከፉ ኃጢያታት ምንዝር ስለዝነበረ ንምዝራቡኳ ነውር ዝሆነ ይሉ ጳውሎስ ሐዲጉ ወል ስለዚህ አብ ቁጥር 13 ተቀጽል ከሎ ድማ ግናኸ እትጉሁድ ዘበለ ንሱ ብርሃን ይሞ ኩሉ ዝግናህ ዘበለ በትብርሃን ይገሃድ ይሉ ጸልማት በብርሃንዩ ዝገሃድ በብርሃንዩ ዝሽነፍ ክርስቲያን ድማ ብርሃንዩ ስለዚህ ሲምፕሊ ክርስቲያን በመንባሩ ጥራይ ህይወቱ በመንባሩ ህይወቱ በመቅጻሉ ጥራይ ንጸልማት እንታይ ገብሮዩ ይግህዶዩ ወይ ድማ ይገልጾዩ ኤክስፖዝ ይገብሮዩ ሰባት ኣብ ጸልማት ክነብሩ ዝደልዩ ኣብ ብርሃን ክመጹ ዘይደልዩ ናብ ቃል አምላክ ክመጹ ዘይደልዩ ናብ አምላክ ናብ ክርስቶስ ኢየሱስ ክመጹ ዘይደልዩ እንታዩ ሓደ ኣብ ጸልማት ተታሒዞም እዮም እቲ ናይ ጸልማት ህይወት እቲ ብህቡ ድግበሩ ነገራት ድማ ስለዘፈቱ ወይ ክርስቲያን ግን ኣብ ዘለዎ ዘበለ ሁሉ ሲምፕሊ ናቱ ፕሬዘንስ ነቲ ጸልማት ይግህዶዩ ነቲ ጸልማት ይገልጾዩ ሰምታይምስ ነዚዩ እቲ በብርሃን ዝመላለስ ሰብ ዝጽላእ ዝንቀፍ ብዙ ንምንታይ ነቲ ኣብ ጸልማት ዘሎ ነገር ንሱ የግህዶ ስለዝኾነ ኣብ ቁጥር 14 ሽኡ ከምዚ ዝብል ቃል ንረክብ ስለዚህ ከዓ አታደቂስካ ዘለኻ ንቃህሞ ካሙት ተንስእ ክርስቶስ ከዓ ከብርሃልካ እዩ ይብል እግዚአብሔር አምላክ ተመስገነ ይሁን እዚኣ ኣብ ተቀዳሞት ቤተክርስቲያን ወይ ድማ ቀዳሞት ክርስቲያናት አመንቲ ካብዝ ዝምርዋ መዝሙር ዝተወስደት ግጥሚያ ይብሉ ናይ መጽሐፍ ቅዱስ መማህራን ኣብ ሐድሽ ትርጉም ናይ ትግርኛ መጽሐፍ ቅዱስን ክንሪኣ ኣለና ንበይና ፍሊኢላ ከም ግጥሚ ከም ተጻሐፈት ነስተብህሊና ስለዚህ
تا مزمور زمروا زنبرو دما نهيوتنا تقلت كابي كم زوصانا حج دما بي كم زلنا ترئي تقصي ازا ويدما مزموريا ازا تقصي زيا دقس كازلوها نقه دقسنا زنبرنا بكريستوس يسوع زنقاهنا إنا كاموتات تنس حج كاموت ناب هيوت سغيرنا إنا እግዚአብሔር ይመስገን ክርስቶስ ከብርሃልከይ ኣብ ጸልማ ዝነበርና ጸልማት ውን ዝነበርና ከምታ አንቶ ይዝበልናዮ ናብ ብርሃን ዝኾነ ክርስቶስ መጺና ናብ ብርሃን ጥራይ ኮንናን መጺና ንህና ባዕልናውን ብርሃን ኮይና ተሳልሳይ ትእዛዝ ድማ ከም ለባማት ብጥንቃ ተመላለሱ ዝብልዩ ኣብ ቁጥር 15 16 ንረኽቦ እምበአርሲ ቅንያቱ ክፉ እሞ ጊዜ አድኩም ከም ለባማት እንበር ከማያሱ ዘይኮነ ከመይ ብጥንቃ ከምትመላለሱ ተመልከቱ ይብል እግዚአብሔር አምላክ ዝተመስገነ ይሁን እተመመለላስኩም ከም ለባማት ብጥንቃ ወይ በኻለ ዘረባ ከም ጠቢብ ተመላለሱ ይብለና እግዚአብሔር አምላክ ዝተመስገነ ይሁን ሓደ ብጥንቃ ዝመላለስ ሰብ ድማ ወይ ድማ ከም ለባም ዝመላለስ ሰብ ክልተ ነገራት አለዎ ክልተ ነገራት አቡ ይራአዩ እግዚአብሔር አምላክ ዝተመስገነ ይሁን ቀዳማይ ንጊዜ እና አደገ ይመላለስ ጊዜ ምዕዳግ የድልዮ ንምንታይ ጊዜ ምዕዳግ ዘድልዮ ቅንያቱ ክፉ ስለዝኾነ ስለዚህ ሓደ ለባም ሓደ ብጥንቃቅ ዝመላለስ ሰብ ንጊዜ እና አደገ ኣብ ሓድሽ ትርጉም ከም ዝብሎ ድማ ተጣቅሰው በሙሉ ንጊዜ በሙሉ አብረብሃ የውእሎ ጊዜ ንኹላትና 24 ሰዓት በማዕረ አምላክ ንኹሉ ሰብ ዝሓቦ ጊፍት እንተሎ ጊዜ ይባል ግን እዚ 24 በማዕረ ዝተዋህበና እቲ ብጥንቃ ከም ለባም ዝመላለስ ና በሙሉ ረብሃ የውእሎ ጊዜው አድጉ ማለት እዩ ጊዜ ምዕዳግ የድልዮ አምላክ ንአና አድጉና መራፋደ ከም ዝብሎ በክርስቶስ ኢየሱስ ነና ተአድግናይና ሪዲምድ ኮይናይና እጂ ጊዜ ግን አምላክ አይኮን እንድድጎ ነናይና ንድጎ ነናይና ሪዲም ንገብሮ ሪዲም ጌርና ድማ ነተዝግባ ሙሉ ረብሃ ክንጥቀመሉ ድማ ይግባ ስለዚህ ከሙ ክንመላለስ ከም ዘሎና ከም ለባም በጥንቃ ክንመላለስ ከም ዝግባና ይነግረና ኣብ ቁጥር 17 ድማ እዚ ለባም بتنكع زملالس سب كاله ነገር እንታይ ዝረ ኣብ ህይወቱ ዝረአ ዝኸውን ምእንቲ እዚ እትፍቃድ ጎይታ እንታይ ምዃኑ አስተውሉምበር አያሱ አይትኹኑ ይብል ፍቃድ እግዚአብሔር ዝፈልጥ ሰብ ፍቃድ ጎይቱ ዝፈልጥ ሰብ ይዝኸውን ግዚውና አደገ ኣብቲ ግዚኡ ስቂሉ ዝኾነን ዘይኮነን አይኮነን ድገብር ነገር ግን ፍቃድ አምላክ ፈሊጡ ፍቃድ ጎይቱ ፈሊጡ ነተ ፍቃድ ጎይቱ እዩ ዝነብር በተፍቃድ ጎይቱ እዩ ዝመላለስ በተፍቃድ ጎይቱ እዩ ዝጎይ እግዚአብሔር አምላክ ዝተመስገነ ይሁን ናይ ጎይታና ፍቃድ ናይ አምላክ ፍቃድ ኣብ መጽሐፍ ቅዱስ ጀነራሊ ተቀሚጦልናሎ ነገር ግን እዚ ለባ በጥንቃቅ ዝመላለስ ሰብ ግን ናብ ጎይታ ትዲቴል ናይ ህይወቱ ፍቃድ ማለት እዩ ናብ ጎይታ በመቅራብ በጸሎት ቃሉ በመንባብ ንኻልኦቱን አድቫይዝ በመህታት እታ ትግባአና ነገር እቲ በጎይታ ኢየሱስ ክርስቶስ በቃ ዝተሐንጸጸልና ናይ ጎይታ ፍቃድ ንነፍስ ወከፍና ፈሊጥና ክንመላለስ ክንነብር ይዝግባአና እግዚአብሔር አምላክ ዝተመስገነ ይሁን ራባይ ናይ መወዳእታን ትእዛዝ ድማ ኣብ ቁጥሪ 18 19 ንረኽቦ እሱ ድማ ዝርገታለዎሞ በወይኒ አይተስከሩ መንፈስ ይምላአኹም ዝብል እጂ መንፈስ ይምላአኹም ታናይ መወዳእታ ትእዛዝያ ቁጥር 18 19 ኣብ ትግርኛ መጽሐፍ ቅዱስ በሓደ ተቀሚጦምልናሎ ብዙ ጊዜ ኣብ ትግርኛ መጽሐፍ ቅዱስ ክልተ ቁጥሪ በሓደ እንደህር ተቀሚጡ እትናይ ድህሪት ንቅድሚት መጽዩሎ ማለት እዩ ኣብዙን ተخدجمر كلا بقطر 18 ኣብ حدش ترجم كما يخم ترخبو ኣብ ካለ ናይ እንግሊሽ ናይ አማርኛውን ተغيركم كما يخم ترخبو እታ ትእዛዝ መንፈስ ይምላአኹም መንፈስ ይምላአኹም መስበለ ተኻለ ሲኢቡ ዝኸውን ዝመጽ ነገራት እዩ ነጊሩና መንፈስ ይምላአኹም ምስ ምንታይ አተሐይዝዎ ዝርገት አለዎሞ በወይኒ አይተስከሩ ነገር ግን መንፈስ ይምላአኹም ዘመሳሰሎም ነገራት አለው በወይኒ ዝዘክር ሰብ እቲ ወይኒ ከም ዝቆጻጸሮ
بمنفس زمل سبدما اتمنفس يونتاي زغبرو زقوصاصرو مالتيو سلازي منفس يملاهم منفس يقوصاصركم ابي افسون زي انسالساي غزيا بزعبا منفس قدوس تمصزلا مراف 1 قطر 13 بمنفس كم تحاتمنا ينغرنا مراف 4 قطر 30 دما منفس قدوس ايتغو هيوته بايلنا لنا ابز دما منفس يملاهم اجي ات بمنفس مهتا بحال ነገር ናይ ሓደ ግዜ ኤክስፒሪየንስ ዩ መንፈስ ይምላአሁም ግን ኩል ግዜ ዝቀጽልዩ ኣብ ግብረ ሐዋርያት በአል ጴጥሮስ ካብ ምዕራፍ 2 ጀምሮ እና ተከታተልና እንደህር ኬርናስ ጴጥሮስ ዘለዎ ጉባኤታት ሲ በመንፈስ እና ተመልኡ ከም ዝኸዱኳ ነስተበሊና ስለዚህ መንፈስ እና መልአና በቀጻሊነትና ንገይድ በመንፈስ ቅዱስ እና ተመልአና ንጎይታ ኢየሱስ ክርስቶስ ከም ግል መድኃኒና ጌርና ክንቀበሎ ገለና በእምነት በንስሐና አቡን መጽገለና ግን እታ መህታም ናይ ሓንቲ ግዜ ኤክስፒሪየንስ ሃንሳያ እትኸውን መንፈስ ይምላአሁም ግን ቀጻልዩ ስለዚህ መንፈስ ይምላአሁም ይብለና መንፈስ ድማ መስመልአና ሽኡ ዝሆኑ ነገራት ኣብ ህይወትና ዝመጹ ነገራት ድማ ዘርዚሩ ይነግረና እግዚአብሔር አምላክ ዝተመስገነ ይሁን ልክ በተመሳሳሊ ኣብ ቆሎሴ ምዕራፍ 3 ቁጥር 16 ድማ بمزمورن وداسين منفساوي كنين نحددكم استمهرون معادون بلبغمون بصقا ناملاخنا زمركم قال كريستوس بكل طبب مليو يهدركم يبل اجون تغرينيا اتي قال كريستوس بكل طبب مليو يهدركم امود اتاغير وانبر قال كريستوس مليو يهدركم ابلبغم قال كريستوس يملايو قال كريستوس مسملأ اتقني مزمور وداسي كم زمصي نغرنا ابزي قصر 10 شمونتنا 19 دما ايم بكون مثلا نخنببا زرقت هلومو بويني يتسكروا غناخه بمزمورن مسغانان بمنفساوي قرين بلبهم نغويتا እና ተቀነኹምሉ እና ደረስኩምሉ ናሃድድኩም እና ተዘራረብኩም መንፈስ ይምላአሁም ታ መንፈስ ይምላአሁም ያ ተጀመር ከምዝበልኮ ቃል ክርስቶስ ይምላአሁም بلبهم قال كريستوس يهدر مليو يهدر يبلمو قال كريستوس ابلبنا مليو مس حدرن منفس مسمل انان زخون نغرات تمساساليو ابغلتي بوتا نرخبو زابي فيسون زلان ملسمو بغلت تمقيلنا كندري ان خلينا منفس مسمل انا زمت صوت مالتو تريزالت مجمريا نغر انت اي زخون بمزمور مسغانا بمنفساوي قني بلبهم نغويتا سب بمنفس املاح مستملئ نغويتا ززمر نغويتا زقاني نغويتا زود السب يخون እግዚአብሔር املاح زتمسكن يخون اتخال اي ነገር ድማ نحد حدكم يبلنا بمنفس املاح مستملئنا نغويتا نملخ نغويتا نزمر نغويتا نود السب نخون اتخال اي ድማ نحد هد نتحنانص سبات نعا نغويتا املاح كم تمزمور داويتكو نو زبل نغويتا نودسو نملكو زبل صاويታት ብዙ ጊዜ ይቀርብ ስለዚህ ገገለ ጊዜ በመንፈስ መስተመላና ኮና አምላኽ ጥራይ ደይኮና ንውድሶ ናሐድ ህድውን ንተሐናነጽና ናሐድ ህድውን ናብተ አምላኽ ዝበለና ነገርሲ ምጻ ተመለስ ነተ አምላኽ ዝገበረልካ ራይ ዝብል ነገር ካባና ይወጽዩ ጅናብነት መዛሙራት አለው ገሊው መዛሙር ንጎይታ እዩ ገሊው ድማ ናሐድ ህድና ይኮይ ኦ ህዝብ እግዚአብሔር ብፁዕ ኢኻ አታብ ጎይታ ዘድሃንካ ህዝቢ መን ይኸማኻ ኢልና ክንዝምር ከሎና ንሓድርና ንበሃል ዘሎና አታ ናይ እግዚአብሔር ኮ ብፁዕ ኢኻ በአምላኽ ደተሃረኻ በአምላኽ ደተመረጽካ ኢኻ እዚ አስተብህሎ እናተባሃልና ንሓድርና ንዘራረብ ዘሎና ንሓድድ ተዘራሪብና ተሐናኒጽና ድማ ንአምላኽ ሀቢርና ነምልኽ እግዚአብሔር አምላኽ ተመስገነ ይሁን ስለዚህ መንፈስ ይምላአሁም ያ ታተዛዝ መንፈስ መስመልአና ድማ መንፈሳዊ ቅኔ መዝሙር ምስጋና ንጎይታ ንሓድድ ድማ እና ተዘራረብና ወይድማ ምትህንና ዘለው ነገራት ይኸውን እግዚአብሔር አምላኽ ዝተመስገነ ይሁን ታላይ ሞዳታ ድማ ቁጥር እስራ ንአምላኽን ነቦን ስለ ሁሉ ነገር በስም ጎይታና ኢየሱስ ክርስቶስ ኩልሳ እና አመስገንኩም በመንፈስ ተመልእሰ አምላኽ ዘመስግን نأملاغن نبون دقيمو باولوس دئزلنا زلوجي كل سا بسم قويتانا يسوس كريستوس أمسجنو ناي إسرائيلاويان حاتيات بدل زنبرة زي مسجنو زغروم رمو مغانو
كل أملاخنا جبرلو منا نجونا بلقو كاب እግዚአብሔር ብዙ ተአምራት እናራአዩ ጎይታ በብዙ አይነት መንገድ እናዋረኸው ምንከሎ ነገር ግን ዘግሮምሩሙ ሰባት የምንሮ ካባና ዝግርከብ አይግብኦን ይዝብለና ጳውሎስ ነዚህ ድማ ጌርዋሪውናይ ምዕራፍ ሓደኮ ትዝበዝሐ ክፍሊ ካብ ቁጥር 3 ክሳብ 14 ምስጋና አና አምላክ በክርስቶስ ኢየሱስ ውዳሴ እዚ ዘመስግን ዘሎ ጳውሎስ ድማ አቤት ማእሰርት ዝነበረ አቤት ማእሰርት ኮይኑ ንሱ የመስግን ነሩ እግዚአብሔር አምላክ ዝተመስገነ ይሁን እጅ ድማ እንታይ ኢሉ ይዘዛሎ ንጎይታ ናአምላክ ኩልሳ በጎይታና ኢየሱስ ክርስቶስ አመስግንዎ ይብለና እግዚአብሔር አምላክ ዝተመስገነ ይሁን